تطعموا مس راديو رنا عبز مدبزي لمحبراوي هيوت زنصبارغ صحفات قطمتات درساتات وازاتات زغرب خوينم اب هيوت نزغاطمو صقماتنا فتاتحومن عمل خختانا معلتاوي هيوتنا تذكروتات نسنتن كالي ناطمامتنا بولقاوي هيوتنا نانصبارغ ززناغعن مخرطات زلقسن مدبيو تطعمو مس راديو رنا سلام كمي تقنيو فتوحتها تلت مدب تطعم سريديرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوبني زبن لا تحس تدالينا اب مدب ساعتنا ترغبنا لنا كساف تصامي مدبنا مسانا حبيركم بخبر خصن حزو دماكم ادالاونا قرب مدب تسفيت يوهانسي سناي مكتتال راديو إيرنا ناتا دمص إرتراويان حانتي برچقو صبا حقاوي ناي لغاسات تاريخ اوانو باقو اصرا فرنجي شنشمونتميتن سوسان سلستن نيرو هاوارد كيري بحال تحوتن نفعن قلعا ناي تمرت وصاين مخفال كاب غزانا بغزانا تنقساقسه ناي غزا قحوتي شيط نبره كاب علتات حدا معلتي كاب نغوغ ساب مشت بزي معرف سرح مسو عليه وصايونو مشفان قرب ገንዘብ ተረፈኦ እንተኾነ ግን መግቢ ክበልዕ ስለ ዝነበሮ ዝሓዞ ገንዘብ እኹል ከም ዘይኮነ ተገንዘበ ከሞትሩ ሙሉእ መዓልቲ ከይበልዐ ይውዒሉ ንመግቢ ዝኸውን ናይ ትምህርቲ ወፃኢን ንምሽፋንን እኹል ገንዘብ ንምእካብ ተወሰኽቲ ኣቑሑት ምሻጥ ግድን ኮኖ ነዚ ዝተረድኦ ቆልዓ ምሳእ ምርኡ ድሕሪ ምዝታይ ናብታ ቀፂላ ዘላ ገዛ ኸይዱ ዝገበረ ገይሩ ኣእሚኑ ክሸይጥን أجرم من قدون مجبن ترخبه بيجاهم نخبلن وسنة نبرت جزات سجعد ما خحكوحة كوينو جنا حنتيا زيامل كاتجورزهم سكفتتو دفرت سانة وين مجبغ حتتنا وحط كشيء انزمت قلعة أبكن دماغ محدات ما يحتته أزاو جورزو كاب جزا ناب جزا نتزاوره أو حط كم شهيد بزح جزيري أتوني ريا صعرام نفعون حجاز سبن كم زخونه درجة خلنا يتخاب سب فلتيو إذا قرزو 500 ترديا أبكن دماي بحدا عبي برشقو سبام ساعتلو هوارد كأسيلو مساته كندا إذا أكل كخفل كم زقبو عدو مفلات حتتا منم عداي بالكان إلى من لستلو أب سفر زغت ملالسن سابكت حجزن فلتكاي ولادي تيدما نلقسي بلقس خمز خفل مهيرات النيا بلتو نسمعو قلعا وفويتان دستان تسمعو كاب لبي مسكنكي دما بلا بتكبرات قرمي بزهابتو تسفا زيادة حيلن رئسة أمانتنا حدره بفقق تاتا قرزو بوحدات قالاتن حانت برشوكو صبان كابدن منفسون عنجيلو سرحو قصاله دهر عامتات زاوق بتغرزو بصنع حمامات از زي بحال كبيد حماما العلاق مدوكاتر ناي تعدس لزنبره نابعه بهوسبيتال لاقوا كلهم سبيشاليستاس لحمام زاغرزو نخصنعو تغبره دكتور هاوارد كيليون نابت مدرخ تعديمو نبره دكتور هاوارد كيلي تحكاميت زمصات لسم ناي ختمام سمعه قاشا زخونه برهان عينه ملؤو ناتهم فصدما مكينو العلو نابت زنبرت له هوسبيتال كده نابت دقسات له زنبرت كفل دما مرحه ناي دوكاتر غاون تخدينو نخريا اتوه نخفلت اي تصقمان ابتا علتتياز غبرت له علتان زرعيت لكسن كندي زاكل كم زحجزوتو ذكره هيوتان مدحان زكالو كلن مغبار قريصو نابت زمخور لزنبر خفل تملسه دحر زاو هنزيا نو قداي زا غورزو فليت امتا غبرالو دحر بزح قالس دما هيوتا بتحت فتاري كترفلا خاله دكتور هوارد نمودا تعدانا يتحكميت نخصدقو ننقد بيت صحفت حتته حساب دما تسرحه ابجافت يستدالوي ناي كفليت ورقات زخونه نغر صحيفو ناب كفلي تحكميت لاخو نخت كفتو فرحت مغنياتو عدا وديا نخت كفلو
ዝተረፈ ህይወታ ከም ዝውድእ ርግፀኛ ነበረት። ኣብ መወዳእታ ኣብቲ ጫፍ እቲ ወረቐት ትኹረታ ዝስሕብ ጽሑፍ ረኣየት። ከምዚ ድማ ይብል ነበረ፣ ሙሉእ ወጻኢታትኪ ብሓንቲ ብርጭቆ ጸባ ተኸፊሉሎ። ፌርማ ዶክተር ሃዋርድ ኬሊ። ናይ ሓጐስ ንብዓት ዓይነታት እልቅዮ። ከምዚ ኢላ እውን ንፈጣሪ ኣመስገነት። ፍቕርኻ ናብ ልቢ ሰብ ኣስፋሕፊሑ ረኺበዮ። ተመስገን። ናይስ ታሪኽ ሞራል ንሰባት ምሕጋዝ ካልኦት ንኽፈልጡልካ እትገብሮ ነገር ክኸውን የብሉን። ሓቃውን ካብ ልቢ ዝነቐለን ክኸውን ኣለዎ። ካልኦት ንኽዓብዩን ናብ ዝሓሸ ደረጃ ንኽበጽሑን ብምሕጋዝ ንዝሓሸ መጻኢ ኢንቨስት እናገበርና ከም ዝኾናን ገዛእ ርስና ብብዙሓት ዕድላት እናተኸባብና ከም ዘለናን ክንፈልጥ ይግባእ። ሰሰናዩ ንዓኹም። ትርጓሚ ጆን ሲኔኪ። ንቑላትናያ ሞይታትና ኣብ ባህልኻ፣ ኣብ ሕብረተሰብካ፣ ኣብ ማሕበራውን ያታውን ወግዕታትካ እኹል ኣፍልጦ ክህልወካ ሰናይ ነገር እዩ። እዚ ርድኢት ምስ ዝጐድለካ ግና ሓደ መዓልቲ ሕፍረት ዘስዕበልካ ኣጋጣሚ ክጓንፈካ ክእል እዩ። እቲ ወዲ ብደረጃ ትምህርቱን ብዘለዎ ሞያን ዝሓሸ ዝበሃል እዩ። ሓደ መዓልቲ ኣብቲ ዝነብረሉ ከባቢ ሓንቲ ኣደሞ ይሞታ እሞ ኣዕሩኹ በይኑ ምኻድ መታን ከየሕፍሮን ምስ ወግዕታት ሕብረተሰቡ መታን ክላልን ብምባል ናብቲ እንዳሓዘን ሒዘሞ ኸዱ። ኣብቲ እንዳሓዘን ምስ ከዱ ድማ ኣዕሩኹ ንስድራ መዋቲት ከምዚ ዝብል ናይ መጸናንዒ ቓል ተዛረብዎም። ናይ ብሓቂ ሕማቕ ረኺብኩም፣ ካብ ወረደግና ምኽኣል እምበር እግዚኣብሔር ናይ ደና መንግሥተ ሰማይ ንዓኹም ካብ ምጽናዕ ይሃብ። ኣምሪርኩም ኣይትሕዘኑ። ናይ ኩልና ኣደየ ነይረን። ንዓኻትኩም ጥራይ ኣይኮናን መይተናኹም፣ ንኹልና ንሞይተናና። እቲ ኣብ ማሕበራውን ያታውን ወግዕታት ሕብረተሰቡ ብዙሕ ተገዳስነትን ኣፍልጦ ዘይነበሮ ወዲ እውን በቲ ኣጋጣሚ ሓደ ጽቡቕ ነገር ተማሂሩ ንገዝኡ ተመልሰ። ብኣጋጣሚ ብዙሕ ከይዶንገየ ሓደ ሓድሽ ሓዳር ውፃእ መንእሰይ ሰበይቱ ሞተቶ። እታ ቐዲሞ ኣብ እንዳሓዘን ከይድካ እንታይ ከም ዝበሃል ንእሽቶ ተመክሮ ዝቐሰመ ወዲ ድማ ሓዘኑ ንምግላጽ ንበይኑ ኸደ። ከምዚ ብምባል እውን ሓዘኑ ገለጸ። ናይ ብሓቂ ሕማቕ ረኺብካ፣ ካብ ወረደግና ምኽኣል እምበር ሰበይትኻ ናይ ኩልና ሰበይቲ እያ ነይራ። ንዓኻ ጥራይ ኣይኮነትን ሞይታትካ፣ ንኹልናዮ ሞይታትና። ከምዚ ዓይነት ሰባት ብሰንኪ ስንፍንኦም ምዝሞተ ሰብ ከይተረፈ ኸባእሱና ኽእሉ እዮም። ኣብ ዝተቐመጥካ ተቐመጥ፣ ክንዲ ዝፈለጥካ ፍለጥ፣ ክንዲ ዝሃብተምካ ሃብትም፣ ኣብ ባህ ዝበለካ ዓውዲ ስራሕ ተዋፈር። ዝደለየ ዓይነት ማሕበራዊ ደረጃን ተሰማዕነትን ይሃለኻ ነቲ ኣብ ህይወትካ ኣዝዩ ዘድልየካ ነገር ብንጹር ክትፈልጦን ብግብሪ ክትነብሮን እንተዘይክኢልካ ድኻምካ ኩሉ ኾንቲ እዩ። ህይወትካ መቕረት ኣይህልዋን እዩ። ኣብዚ ዓለም ሓደ ሰብ ነቶም ናተይ ዝብሎም ነገራት ክሓድግ ከሎ ናብ ከንቱነት ገጹ ምምርሑ ዘይተርፍ ጉዳይ እዩ። ዘይረብሕ ዝና፣ ስልጣን፣ ዓብላልነት ክትጭብጥ መጉያይ ናይ ከንቱነት ኮንቲ እዩ። ንስኻ ግና ኣብዛ ምድሪ ከም ዝነበርካ ዝሕብርን ንደቂ ሰባት ዝጠቅምን ሓደ ነገር ንምብርካት ትግኣህ። ካብ ከንቱነት ዘስዕብ ነገራት ኩሉ ህደም። እትለብሶ ክዳን ኣብ ቅድሚ ካልኦት ሰባት ከም እትዕበን ተገይሩካ ቀዲድካ ደርብዮ። ጽጋብካ ኣላውን ስልጣጥን ንኣምላኽ ከም እትርስዕ እንተገይሩካ ናብ ልብኻ ተመለስ። ልክዕ ከም ካይላዊ ስራሓት ብቐሊሉ ትስበር ፍጥረት ምዃንካ ዘክር። ካልእ ኩሉ ይትረፍ። ብልክዕ ካበይ ከም ዝመጻእካን ናበይ ከም ትኸይድን ዘይትፈልጥ ፍጥረት ምዃንካ ዘክር። ኩሉ ፍልጠትካ፣ ክእለትካ፣ ፍሉይ ተውህቦኻ፣ ናይ ምግባር ዓቕምኻ፣ ጸጋ ጥዕናኻ፣ ጉልበትካ፣ ዘመን ህይወትካ ህያብ ኣምላኽ ምዃኑ ጽቡቕ ገይሩ ይሰቆረካ። እወ ኩሉ ዝኽእልን ኩሉ ዝፈልጥን ኣብ ኩሉ ስፍራ ዝርከብን እግዚኣብሔር ኣምላኽ ጥራይ ምዃኑ ብዝግባእ ተረዳእ። ዕላማኻ ፍለጥ፣ ንዕላማኻ ብግብሪ ንበሮ። ምንጪ መጽሓፍ ንሕልምኻ ንበር። ሬድዮ ኤረና ናጻ ድምፂ ኤርትራውያን። ሽሕ ጊዜ ክምርዓወ ኣብ ኦንላይንና ቅድሚ 5 ዓመታት ብናይ መላለይ መርበብ ሓበሬታት ተላሊና። ኣነ ኣብ ስጳኛ እየ ዝነበር፣ ንሱ ግን ኣብ ሕቡራት መንግስታት ኣሜሪካ 3 ዓመት ኣቢሉ ይኸውን
ናብ ስጳኛ ክመጽእ ምዃኑ ምስ ሓበረኒ ኣብ ገዛይ ኩሉ ምድለዋት ብምጽፋፍ ክቕበሎ ተዳለኹ። ኣጋጣሚ ግን ብምኽንያት ስራሕ ክመጽእ ኣይከኣለን። ይኹን እምበር ኣነ ናብ ኣሜሪካ ክመጾ ሓሳብ ኣቕረበለይ። ብወገነይ ናብ ኣሜሪካ ክጓዓዝ ነብሰየ እመንክዎን። ነዊሕ ጉዕዞ እዩ። ጻዕቂ ስራሕ ኣሎኒ። ከም ሰብ ንፈለማየ ክረኽቦ። እዚ ኩሉ ምኽንያታት ብምድርዳር ንሱ ናብ ከተማ ባርሴሎና ዝመጻኒ እንተኾይኑ ክርእዮ ብምምራጽ ኣብ ሓሳበይ ረዓምኩ። ነዊሕ ጻዕሪ ካይዱ ክመጾ ተለብወኒ። ድሕሪ ብዙሕ ውረደይብ ግን ናይ ስራሕ ዕረፍቲ ብምውሳድ ኣሜሪካ ኸይደ ክረኽቦ ወሰንኩ። ንእግሪ መንገደይ ድማ ገለገለ መሓዙተይ ክበጽሖም መደብኩ። ዝበዝሕ ግዜይ ድማ ምስኡ ኸሕልፎ ብምውሳን ካብ ማዕልቦ ነፈርቲ ምጭውቲ ከተማ ባርሴሎና ተበገስኩ። ኣብ ማዕልቦ ነፈርቲ ምስ ወረድኩ ስምዒተይ ፍሉይ ነይሩ። ብሓንሳብ ከም ንነበር ዝነበርና ተሰማዓኒ። ፍቕሪ ያማሞቖና። ዕረፍተይ ድማ ብማይ ፍቕሪ ተወጃሁ ኩሉ። ኣቤት እባ ፍቕሪ ጥዑም። ኣብ ምምላሰይ ከፋኑ ንኸሎ ናይ መርዓ ሕቶ ቕረበለይ። ብወገነይ መልስታተይ ንብዓት ፍቕሪ ብምቕዓው ያሰነዮ። ብዘይነግፈረግ ድማ ክምርዓሁ ወሰንኩ። ንስጳኛ ምሳይ ክማልኦን ኣብ ስጳኛ ብሓባር ክንነብር እኳ እንተደለኹ ምንባር ኣብ ኣሜሪካ ግን ዝሓሸ ምርጫ ኾይኑ ረኺብናዮ። ብፍሉይ ንፍቑረይ ቋንቋ ስጳኛ ስለ ዘይክእልን ጽቡቕ ስርሑ ድማ ክገድፎ ስለ ዘይደለየ ኣነ ክርዳእሉ ኣይተጸገምኩን። ፍቕሪ ምርድዳእን ምክኣልን ዶ ይኮነን። እንሆ ድማ ኣዝዩ ባህታ ዝመልስ ናይ ፍቕሪ ግዜ እናሕለፍና 4 ዓመትን ፈረቓን ረጊጽና ብሓበንን ተድላን ንነብር ኣሎና። ነዝስ 1000 ግዜ እውን ክምርዓወ። መልእኽተይ ኣንቱም ንማሕበራዊ መራኸቢታት መጻረፍን መጻደፍን ክትገብርዎ ወይ ክትገብርኦ ድቃስ ዘይብልኩምን ዘይብልክን ተሓድሩን ተሓድራን ወገናትና ፍቕርን ሰላምን ጥዑምን ሰናይን መምሃርን ትጠቐመሉ። ከምዚ ዛንታታት ህይወት ኮማዓት እዩ። ክውስኽ ሲንግል ሓወይ ሲንግል ሓብተይ ብፌስቡክ ድዩ ብመሰንጀር ብዋትሳፕ ድዩ ብቫይበር ብዘየገድስ እትፈልጦ ሰብ ሌልኡ ኽዕሙቆ ኢሉ ክድውል እንከሎ ብዙሕ ሸለል ኣይትበልዮ ወይ ኣይትበላ። ብዙሕ ቁም ነገር ዘለዎ ሰብ ኣይሰኣንዩ። ብውሕዳት ሰነፋት ኣይትሰንብዱ። ብፍላይ ኣብ ኤውሮጳ ዋልድ ዘየለዋ ኣወዳት ዘየለዉ ዝብል መምኽነታ ይኣክል። ነዞም ዘይመሰልኩም ወይ ዘይመሰልክን ኣብ 2024 ንሓዳር የብቅዕኩም ወይ የብቅዕክን። ምንጭ ዛንታ ኢንተርናሽናል ዴቲንግ ሰንሪኤል.com ትርጉምን ተወሳኺ ሓሳብን መምህር ጆሲ ወዲ ወርቀ ሽወደን። ፍትዋት ተኸታተልቲ መደብና ብዘቕርምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ radioerana@gmail.com ወይ radioerana@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ምስ ሬድዮርና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮርና